እሺ አቀድመ እንኳን ደህን መጻኹም ካብ ሚዲያ ካብ አሚጎስን ካብ ኖታ አምፀ መኪናን እድመና አኽቢርኩም ስለዚ መጻኹም በጣም ነመስግን ለማዕንቲ አመንጎ አሚጎስ ዕቋርን ለቃሕን ከምውን ኖታ አምፀ መኪናን ናይ ስራሕ ውዕሊ ስምምዕነት ክገብሩ እዮም ኖታ አምፀ መኪና ንካቀርብ አሚጎስ ድማ ንአባላቱ ለቃሕ ክህብ ድሕሪኡ ቶም አባላት ብዝደለይዎ ዓይነት ካብ ኖታ አምፀ መኪና ንክገዙ እዩ ትዋና ዓላማ ስለዚ ነዚ ስምምዕነት ዝገብሩልና ካብ አሚጎስ ጨንፈር መቀለ ስራሕ መካይዲ አቶ ሰሎሞን በለጠ ካብ ኖታ አምፀ መኪና ዋና ስራሕ መካይዲ አቶ አሰፋ ግደኦም ዝኾኑ ስለዚ ንዕኦም ናብ መድረኽ መጽኦም ንክፍሩምና በትሕትና ይዕድም ሰሎሞን በለጠ ናይ አሚጎስ መቀለ ቅርንጫፍ ዋና ስራሕ መካይዲ ዝኸበርካ ሓለቃ ረዳ ግርማይ ለማ በዓል ዋና ትካል ኖታ አምፀ መኪና ዝኸበርካ አይተ አሰፋ ጊደይ ስራሕ ትካል ኖታ አምፀ መኪና ዝኸበርካ አይተ እንዳልካቸው በኃይሉ ቺፍ ፋይናንሻል ሞቢላይዜሽን ዳይሬክተር ዝኸበርካ አይተ ብርሃኑ ርእሶም ሓላፍ ቤት ጽሕፈት ዋና ፈጻሚ ስራሕ አሚጎስ ከምኡ ድማ ግዜኹም ሰዊእኹም ናይ ሚድያ ሽፋን ክትውና ዝተረኸብኩም ኩልኹም ዝኸበርክንን ዝኸበርኩምን ፈለማ እንቋዕ ንታሪኻዊት መዓልቲ ዓለም ለኸ ደቂ ኣንስትዮ ማርች 8 ኣብፅሐክን ኣብፅሐና ክብል ይፈቱ ብምቕፃል እዚ ሎሚ መዓልቲ ኣብ መንጎ ትካል አምፀ መኪና ኖታን ሓላፍነቱ ዝተወሰነ ሕብረት ስራሕ ማሕበር አሚጎስ ተገይሩ ዘሎ ውዕሊ ስምምዕነት ኖታ መኻይን ካብ ወፃኢ ንምምፃእን አሚጎስ ድማ ንመኪና መግዝኢ ዝኸውን ገንዘብ ንምቕራብ ዝተገበረ እዩ ኣብዚ ድማ ኣብዚ ታሪኻዊ ዕለት ብምፍጻሙ እንቋዕ ደስ በለኩም ደስ በለና ክብል ይፈቱ ኣብዚ ውዕሊ ስምምዕነት ቁጠባ ከተማና ብፍላይ ድማ ሃገርና ብሓፈሻ ኣብ ምንቕቃሕ ናይ ባዕሉ ግደ ዘለዎ ብምዃኑ ንተግባራውነቱ ኩሉ ዝረባረብ ይኸውን ብዘይካ ምንቕቃሕ ቁጠባ እዘን ብትካል ኖታ ወፃኢ መምፅእ መኪና ዝመፃ መኻይን ብኤሌክትሪክ ዝሰርሓ ብምዃነን ናይ ዓለምና ዓብዪ ሓደጋ ይኸውን ዘሎ ናይ ለውጢ ኣየር ኣብ ምስትኽኻል ዘይነዓቕ ተራ ዘለወን ብምዃነን ናይዚ ዘመን ቴክኖሎጂ ዝወነና ብምዃነን ተጠላብነተን ዝለዓለ እዩ ክሳብ ሕዚ እኳ ብርክት ዝበሉ አባላት አሚጎስ ጠለብ አቅሪቦም ገንዘብ ኣብ ምዕቋር ጀሚሮም ይርከቡ ስለዚ አሚጎስ ምስ መላእ አባላቱ ሰራሕተኛታትን አመራርሓን ብምዃን ድሌት አባላት ንምምላእ ኣብ ቁጠባ ክልልና ናይ ዓርሱ ተራ ንምጭዋት ስለዝመፀ እዚ ውዕሊ ስምምዕነት ዕውት ንኽኸውን ከም ዝሰርሕ ብሽም አሚጎስን አባላቱን ቃል ይኣቱ ብተወሳኺ ድማ ከም አሚጎስ ምስ መንግስታውን ዘይመንግስታውን ትካላትን ፋይናንሳዊ ትካላትን ኣብ ዝኾነ ዙርያ ሓቢሩ ክሰርሕ በሩ ክፍቲ ከም ምዃኑ ክገልጽ ይፈቱ ኣብ መወዳእታ ኖታ አምፀ መኪና እዚ ዕድል ንአሚጎስ ሂቡ ንበዓል ዋና ኖታ ሓለቃ ረዳ ግርማይ ለማ እናመስገንኩ ሰናይ ናይ ስራሕ ጊዜ ክኾነልና ይምነ የመስግን
ያው ክብረት ያበለይ ስመይ ሰፋ ግደ ይባሃል ዋና ስራሕ መካየዲ ናይ ኖታ ማኪና መምፂ ቅድሚ ኩሉ ዝኸበርኩም ናይ አሚጎስ ሓላፍነቱ ዝተወሰነ ናይ ዕቋርን ልቃሕን ህብረት ስራሕ ማሕበር አመራርሓ ከምኡውን ነዚ ግዜኹም ሰዊእኹም ነዚ ንምስናድ ዘቐረብኩም ኩልኹም ናይ ሚድያ ትካላት ክብረት ያበለይ እንዳበልኩ ተወሳኺ ድማ ነዚ ክቡር ዕለት ንዓለም ለኻዊ በዓል ማርች 8 እንኳዕ ኣብፅሐና ክብል ይደሊ ያው ከምቲ ቅድም ኢሉ ዝግለጽ ዝነበረ ዝተፈፂሙ ዘሎ ሓበራዊ ናይ ስራሕ ስምምዕነት ኣብ መንጎ አሚጎስን ኖታ ናይ ማኪና መምፅእን እዩ ዋና ዓላምኡ ድማ ያው ብሰንኪ ኩናት ዝተሃሰየ ማሕበረሰብ ኣለና ነዚ ስዒቡ ዝተፈጠረ ናይ ገንዘብ ሕፅረት ኣሎ ብኡ ተመሳሳሊ ድማ ናይ ኤሌክትሪካል ተሽከርከርቲ ዝደሊ ማሕበረሰብ ኣለና ስለዚ እቲ ገንዘብ ሕፅረት ምስ አሚጎስ ብምስምዕማዕ ንክቅረፍ ንገብሮ ኣለና ያው ከም ዝፍለጥ ያው ናይ ኤሌክትሪካል ተሽከርከርቲ ብብዙሕ መንፅር አድቫንቴጅ ኣለወን ያው ብመንፅር ምቾት ክንሪአን ንኽእል ኢና ብመንፅር ምቕናስ ብኽለት ኣየር እውን ተመሳሳላይ ዋጋአን እውን ተመጣጣኒ እዩ ከከም ዓይነቱ ብተወሳኺ እውን ንነዳዲ ዝወፅእ ዝነበረ ወፃእን ነዳዲ ንምምላእ ዝጠፍእ ዝነበረ ግዜን ይቕንሰልና እዩ ብዓብዩ ድማ ሓፈሻዊ እቲ ናይ መንግስቲ ፖሊሲ ብሃገር ደረጃ ክንሪኦ ተለና ናብ በቶም ቅድም ኢለ ዝገለጽክዎም ምክንያታት ካፍተን ናይ ነዳዲ ተሽከርከርቲ ናብ ኤሌክትሪካል ቬሂክልስ ወይም ናይ ኤሌክትሪካል ተሽከርከርቲ እዩ ሽፍቲ ዝገብር ዘሎ ስለዚ እዚ ተሓሳብ ብምግባር ኢና እቲ ሓበራዊ ናይ ስራሕ ስምምዕነት ፈፂምና ዘለና ማለት እዩ ያው ምስ አሚጎስ ሓበራዊ ስምምዕነት ክንፍፅም ዝገበረና እንደገና ያው ከም ዝፍለጥ አሚጎስ ንልዕሊ 12 ዓመት ኣብዚ ስራሕ እዚ ፀኒሑ እዩ ኣብ ትግራይ ድማ ኣብ ዝሓፀረ ግዜ ኣብ መቐለ ኣብ ሽረ ከምኡ እውን ወክሱም ያው ጨንፈራት ከፊቱ እዩ ኣብ ምስ ማኪና መቕረብቲ ድማ ዝፀንሐ ናይ ስራሕ ልምዲ ስለ ዘለዎ ዝተፈላለየ ናይ ልቃሕ ኦፕሽናት እውን ስለ ዘቕረበ ኢና ነዚ ስራሕ እዚ ነዚ ሓበራዊ ናይ ስራሕ ስምምዕነት ክንፍፅም ክኢልና ዘለና ስለዚ ንኩሉ ክብረት ይሃበለይ እንዳበልኩ ሰናይ ናይ ስራሕ ግዜ ኮነልና ድማ ይምነ